ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ዓርቢ 20 ግንቦት ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ሽግር ኣባይቲ ሽወደን ሕጂ እውን ይቕጽል ምህላው ተገሊጹ። ኤርዶጋን ንሽወደን ክቃወም ዝደረኸ ውሽጣዊ ፖለቲካ ሃገር እዩ ተባሂሉ። ኣብ ዝሓለፈ ዓመት ፖሊስ ሽወደን ብዝሒ ዘለዎ ዕፀ ፋርስ ኣብ ትሕቲ ቁፅፅር ምእታው ተገሊጹ። ባይቶ ኖርዌይ ንወነንቲ ኣኻልብ ተሪር መተሓሳሰቢ ኣውፂኡ። ኣርእስታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ልዕሊ ክልተ ሲሶ ምምሕዳራት ከተማ ሽወደን ሕፅረት መንበሪ ኣባይቲ ከም ዘለዎም፣ ብፍላይ ድማ ሓደስቲ መጻእቲ ኣባይቲ ንምርካብ ከም ዝሽገሩ ሃገራዊ ቦርድ ኣባይቲ ውጥንን ህንጻን ሽወደን ኣብ ቀረባ እዋን ዘሳለጦ ሓደ ዳህሰስ ኣመልኪቱ። ሬድዮ ሽወደን ኣብ ቦርድ ምምሕዳር ቫስትራ ጉትላንድ ሰራሕተኛ ክፍሊ ኣሃዱ ስደተኛታትን ምውሃድን ከምኡውን ኣካየዲት ናይቲ ኣብ ምድላይ ኣባይቲ ምኽሪ ዝህብ መርበብ ሓበሬታ ዝኾነት ፒያ ስቨሪንሰን ቃለ መሕትት ኣካይዳትላ ነይራ። ስቨሪንሰን ነዛ ኣመልኪታ ኣብ ዝሃበቶ ሓበሬታ፣ ኣብ ሽወደን ኣባይቲ ምርካብ ኣሸጋሪ እዩ፣ ግና ብግልኻ እትዋፅኣሉ ሓላፍነት እውን እዩ ኢላ ኣላ። ቱርኪ ንኣባልነት ሽወደን ናብ ኔቶ ድምፂ ናይ ምሃብ መሰላ ተጠቒማ ክትቃወም ምዃና ምጥንቃቓ ብምቓን ወሽጣዊ ፖሊሲ እታ ሃገር ክረአ ከም ዝግብኦ ሓንቲ ተመራማሪት ገሊጻ። ብምኽንያት ቁጠባዊ ቅልውላው ቱርኪ ፕረዚደንት እታ ሃገር ጠይብ ኤርዶጋን ኣብ ህዝቢ ዝጸንሖ ተቐባልነት እናንቆልቆለ ክመጽእ ምስ ምጽንሑ፣ ነሱ ነዚ ኣጋጣሚ ተጠቒሙ ኣቓልቦ ህዝቢ ንምጥምዛዝ እዩ ዝጽዕር ዘሎ ክትብል ኣብ ትካል ኣህጉራዊ ጉዳያት ሽወደን ተመራማሪት ቢት ሃማራጋን ገሊጻ። ቀዳሚት ሚኒስተር ሽወደን ማግዳሌና ኣንደርሾን ነዚ ጉዳይ ንምትህድዳእ ምስ ቱርኪ ክትዘራረብ ከም ትደሊ ገሊጻ ኣላ። ብመሰረት ሬድዮ ሽወደን ኣብ ዝሓለፈ ዓመት ፖሊስ ሽወደን ብዝሒ ዘለዎ ሓሽሽ ምስ ናርኮቲክ ምትእስሳር ዘለዎ መድሃኒታትን ካልእን ኣብ ትሕቲ ቀይዲ ምእታዎም ሬድዮ ሽወደን ካብ ፖሊስ ዝተረኽቡ ሓደስቲ ኣሃዛት ብምጥቃስ ሓቢራ። ዝሓለፈ ዓመት ፖሊስ ክሳብ 23 ኩንታል ሓሽሽ ኣብ ትሕቲ ቀይዲ ኣትዮም ኣለዉ። እዚ ምስ ኣብ ዓመተ 2020 ዝነበረ ናይ 14 ኩንታል ኣሃዝን ክነጻጸር ዘገርም ወሰኽ እዩ ተባሂሉሉ ኣሎ። ኣብ እዋን ለበዳ ዝነበረ ናይ ምንቅስቓስ ገደባት ፖሊስ ኣብ ቃልሲ ጸረ ዕፀ ፋርስ ከተኩሩ ጽቡቕ ዕድል ፈጢሩሎም ምንባሩ ኣብ ማእከል ሃገራዊ መርመራ እትዓዪ ማርያ ሊንድስታም ወሲኻ ኣመልኪታ። ኣብ መወዳእታ፣ ኖርዌጃውያን ወነንቲ ኣኻልብ ጽንክር ዝበለ ሕግታት ክስዕቡ ዝድንግግ እማመ ክሓልፍ ዝበዝሑ ኣባላት ባይቶ ሽወደን፣ ብቕሬታ ባይቶ ኖርዌይ ስቶርቲንግ ዝሓለፈ ረቡዕ ምስምዖም ኖርዌይ ቱዴይ ኣመልኪታ። ብመሰረት እቲ እማመ ወነንቲ ኣኻልብ ከልቦም ሰባት፣ እንስሳታት፣ ንብረት ወይ ካልእ ነገራት ከይጎድእ ክጥንቀቑ ከም ዝግባእ ኤንኣርኬ ገሊጹ ኣሎ። ብዘይካዚ ወነንቲ ኣኻልብ እቲ እንስሳ ዘድልዮ ረቋሒታትን ስልጠናን ምምልኦም ርግጠኛታት ክኾኑ ከድልዮም እዩ ተባሂሉ። እዚ እማመ ባይቶ ክሳብ ግንቦት 24 ክዛዘም ትጽቢት ኣሎ። እምበኣር ክቡራት ሰማዕትና፣ ንሕጂ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።